ዳግማይ ሰላምታና ይብጻሕኩም ክቡራት ተኸታተልቲ፣ 6:30 ኮይኑ ኣሎ። ምሉእ ዜና ኣሮን ኣንዳይ ከቕርቦ እዩ። ኣብ ዞባ ሰሜናዊ ቀይሕ ባሕሪ ዝተጸፍየ ኮብኮብታ ናይ ምቁጽጻር ዕዉት ስራሕ ተሰላሲሉ። ኣብ ንኡስ ዞባ ገልዓሎ ንጥፈታት ዕቃበ ኣግራብን እንስሳ ዘገዳምን ጽቡቕ ውጽኢት ተረኺብዎም። እስራኤልን ሊባኖስን ኣብ መንጎአን ዘሎ ዶባዊ ዘይምቅዳው ንምህዳእ ካልኣይ ዙርያ ርክብ ኣካይደን። መንኮርኮር ጠፈር ቻይና ወርሒ ግንቦት 2021 ኣብ ማርስ ክትዓልብ ትጽቢት ከም ዘሎ ተገሊጹ። ዝርዝሩ። ኣብ ዞባ ሰሜናዊ ቀይሕ ባሕሪ ዝተጸፍየ ኩብኩብታ ንምቁጽጻር ካብ 23 ጥቅምቲ ዕዉት ስራሕ ከም እተሰላሰለ ወኪል ኤረና ኣብቲ ዕማም ንዝተሳተፉ ሞያውያን ሕርሻን ምምሕዳራትን ብምጥቃስ ሓቢሩ። በቲ ኣብ ንኡስ ዞባታት ቅሮራ፣ ኣፍዓበትን ሽዕብን ዝተኻየደ ዘመተ፣ ብጠቕላላ ኣብ ኣስታት 1400 ሄክታር ዝተጸፍየ ኩብኩብታ ንምቁጽጻር ከም እተኻእለ ተፈሊጡ። ሓረስቶት ኣብ ዝሃብዎ ርእይቶ፣ ኣብ ክራማት ብዕስለ ዝተራእየ ኣንበጣ ምድረ በዳ ኣብ ዝተፈላለየ ቦታታት ዝጸፍዮ ኩብኩብታ ንምጥፋእ፣ ሓይልታት ምክልኻልን ሞያውያን ሕርሻን ንዝገበርዎ ኣበርክቶ ሞጒሶም። ብዘይካዚ፣ ኣብ ዞባ ዓንሰባ፣ ንኡስ ዞባ ኣስማጥ፣ ኣብ ዞባ ጋሽ ባርካ ድማ ኣብ ንኡስ ዞባታት ከርከበትን ሰልዓን ኣብ ውሱን ከባቢታት ዝተራእየ ኩብኩብታ ኣንበጣ ምድረ በዳ ብተመሳሳሊ ኣገባብ ኣብ ትሕቲ ቁጽጽር ንምእታው ዝተዋሃደ ስራሕ ይዕመም ከም ዘሎ ክፍለጥ ተኻኢሉ ኣሎ። ካብ 20 ክሳብ 27 ጥቅምቲ ኣብ ዞባ ደቡብ ንኡስ ዞባታት ድባርዋ፣ መንደፈራ፣ ዓዲ ዃላ፣ እምኒ ሓይሊ፣ ሰንዓፈን ዓዲ ቀይሕን ኣብ 19 ቦታታት፣ ካብ መፋርቕ ናይዚ ወርሒ እዚ ድማ ኣብ ንኡስ ዞባታት ጽሮናን ማይ ዓይንን ዝተራእየ ወራራት ዕስለታት ኣንበጣ ብዝተወስደ ቅልጡፍ ናይ ምንጻግ መድሃኒት ስጉምቲ ኣብ ሓጺር ግዜ ንምቁጽጻሩ ከም ተኻእለ ይፍለጥ። ናብ 24 ጥቅምቲ ኣብ ዘውግሐ ለይቲ ኣብ ዞባ ማእከል ንኡስ ዞባ ጋላ ነፍሒ ኣብ ምምሕዳር ከባቢ ሰላዕ ዳዕሮ ኣብ ልዕሊ 200 ሄክታር ዝዓሰለ ኣንበጣ ምድረ በዳ ብልዑል ውህደት ህዝቢ፣ ሓይልታት ምክልኻል፣ ሞያውያን ሕርሻን ምምሕዳራትን ኣብ ትሕቲ ቁጽጽር ከም ዝወዓለ ዝዝከር እዩ። ካብ ኢትዮጵያ ብቐጻሊ ማዕበላት ንዝሳገም ዘሎ ይኹን ኣብ ውሽጢ ሃገር ዝጽፈ ዘሎ ኣንበጣ ምድረ በዳ ንምምካት ኣብ ዝተፈላለያ ዞባታት ሃገርና ኣድማዒ ናይ ምቁጽጻር ንጥፈታት ይቕጽል ከም ዘሎ ሚኒስትሪ ሕርሻ ምሕባሩ ይዝከር። እቲ ካብ ጎረባብቲ ሃገራት ዝመጽእ ዘሎ ወራራት ኣንበጣ ገና ስለ ዘየቋረጸ፣ ሓረስቶት ዝኣኸለ ዘራእቶም ብኣጋ ክዓጽዱ፣ ንዝኾነ ተርእዮ ወራር ኣንበጣ ድማ ኣብ ከባቢኦም ንዝርከባ ኣካላት መንግስቲ ክሕብሩ እቲ ሚኒስትሪ ምጽውዑ እውን ኣይርሳዕን። ኣብ ዞባ ሰሜናዊ ቀይሕ ባሕሪ ንዞባ ገልዓሎ ኣግራብን እንስሳ ዘገዳምን ንምዕቃብን ንምስሳንን ኣብ ሕብረተሰብ ዝተኻየደ ጎስጓሳት ኣብ ባይታ ብውህደት ስለ ዝተሰርሓሉ፣ ኣብዚ እዋን እዚ ሃብቲ ገረብን እንስሳታት ዘገዳምን ኣብ ዝሓሸ ኩነታት ከም ዘሎ ተገሊጹ። ሓላፊ በዓል ስልጣን ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ መሓመድ ኣሕመድ ንኤረና ኣብ ዝሃቦ ሓበሬታ፣ ብፍላይ ካብ ሓውሲ ከተማ ገልዓሎ ንሸነኽ ሰሜን 33 ኪሎ ሜተር ርሒቑ ዝርከብ ሕዛእቲ ጋንዱል፣ ሳላ ውሁድ ጻዕሪ ህዝብን ሞያውያንን ኣብ ጽቡቕ ደረጃ ከም ዝርከብ ብምጥቃስ፣ ኣብ ምዕቃብ እንስሳታት ዘገዳምን ኣግራብን ዝጸንሐ ባህሊ ኣብዚ መዳይ እዚ ዓብዪ ኣስተዋጽኦ ከም ዝገበረ ኣብሪሁ። ኣቶ መሓመድ ኣሕመድ ኣስዒቡ፣ ነቲ ሕዛእቲ ንምስሳንን ንምዕቃብን ነበርቲ ብሓፈሻ፣ መንእሰያት ድማ ብፍላይ ጋብላታት ማይ ብምስራሕን ትሕተ ባይታዊ ማይ ብምህብታምን ንዘካይድዎ ዘለዉ ንጥፈታት ብምምጓስ፣ እናዓበየ ዝመጽእ ዘሎ ኣፍልጦ ርድኢትን ሕብረተሰብ ኣብ ኣገዳስነት ሕዛእቲ እውን ኣብ መጻኢ ዝበለጸ ውጽኢት ከም ዝርከቦ ኣረዲኡ። ኣብ መወዳእታ ኣቶ መሓመድ ኣብቲ ከባቢ ዝርከቡ እንስሳታት ዘገዳም እኹል መግቢ እኳ እንተለዎም፣ ብሰንኪ ሕጽረት ማይ ግን ናብ ካልእ ከባቢታት ክሳግሙን ምስ ዝናብ ክጓዓዙን ከም ዝረኣዩ ብምሕባር፣ ኣብ ዝተጸንዐ ቦታታት ዲጋታትን ራህያታትን ምስ ዝስራሕ እቲ ጸገም ፍታሕ ክረክብ ከም ዝኽእል ገሊጹ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። እስራኤልን ሊባኖስን ኣብ መንጎአን ዘሎ ዶባዊ ዘይምቅዳው ንምህዳእ ብ28ን 29ን ጥቅምቲ ካልኣይ ዙርያ ርክብ ኣካይደን። ኣብዚ ኣብ ዶብ ክልቲአን ሃገራት ዝተኻየደ ርክብ ዝተበጽሐ ስምምዕ እኳ እንተዘየለ፣ ፍልልያተን ንምጽባብ እወታዊ ተራ ከም ዝህልዎ ግና ተገሊጹ። እዚ ብመንጎኝነት ኣሜሪካ ዝተጀመረ ርክብ ኣብ መንጎ እስራኤልን ሊባኖስን ንዓሰርተታት ዓመታት ዝጸንሐ ደባዊ ሞያዊ ምትፍናን ኣብ ምህዳእ ሓደ ስጉምቲ ንቕድሚት ምዃኑ እዩ ዝሕበር። ወከልቲ ክልቲአን ሃገራት ብዛዕባ እቲ ጉዳይ ብ14 ጥቅምቲ ቀዳማይ ርክብ ከም ዘካየዱ ዝፍለጥ ኮይኑ፣ ሳልሳይ ዙርያ ርክብ ኣብ ቀረባ ግዜ ከካይዱ ትጽቢት ይግበር። ኣብ ዝሓለፈ ወርሒ ሓምለ ናብ ህዋ ዝተላእከት መንኮርኮር ጠፈር ቻይና፣ ኣብ ወርሒ ግንቦት 2021 ኣብ ማርስ ክትዓልብ ትጽቢት ከም ዘሎ ማእከል ምርምር ጠፈር ቻይና ሓቢሩ። እዛ ብውሽጣዊ ዓቕሚ ቻይና ዝማዕበለት መንኮርኮር፣ ብዛዕባታ ብቀያሕ ፕላኔት እትፍለጥ ማርስ ንመጽናዕቲ ዝኸውን እኹል ሓበሬታ ክትልእኽ እዩ ትጽቢት ዝግበር። እቲ ተልእኾ ቻይና ኣብ ጠፈራዊ ምርምር ንእተካይዶ ዘላ ጻዕርታት ደራኺ ስጉምቲ ምዃኑ ክኢላታት ጠፈር እታ ሃገር ሓቢሮም። ኣብ ዝመጽእ ክልተ ዓመታት ናይ ገዛእ ርእሳ መደበር ጠፈር ንምድኳን ትሰርሕ ዘላ ቻይና፣ ድሕሪ 30 ዓመታት ንጠፈራዊ ምርምር ክትዕብልሎ ከም እትኽእል እቶም ክኢላታት ይእምቱ። ክቡራት ተኸታተልቲ፣ ዜና ንምዝዛም ኣርእስታቱ። ኣብ ዞባ ሰሜናዊ ቀይሕ ባሕሪ ዝተጸፍየ ኩብኩብታ ናይ ምቁጽጻር ዕዉት ስራሕ ተሰላሲሉ። ኣብ ንኡስ ዞባ ገልዓሎ ንጥፈታት ዕቃበ ኣግራብን እንስሳ ዘገዳምን ጽቡቕ ውጽኢት ተረኺብዎም። እስራኤልን ሊባኖስን ኣብ መንጎአን ዘሎ ደባዊ ዘይምቅዳው ንምህዳእ ካልኣይ ዙርያ ርክብ ኣካይደን። መንኮርኮር ጠፈር ቻይና ኣብ ወርሒ ግንቦት 2021 ኣብ ማርስ ክትዓልብ ትጽቢት ከም ዘሎ ተገሊጹ። ዜና ተፈጺሙ።